ታው ይብቃኒ ወራሲን ሆኖ
ዝኸበርኩም ኣሕዋትን ኣሓትን እግዚኣብሄር ኣምላኽና ሕጂ እውን ደጊምና ብሩኽ ለይቲ ኣሕዲሩ ናብዚ መዓልቲ እዚ ክንዘሳገረና እናመስገና እግዚኣብሄር ኣምላኽና መዓልትና ክባርኽን ክቐድስን ዘድልየና ፀጋታት ክህበና ሓቢርና ንመዓልቱ ጸሎትናን ካል ኣምላኽናን ክነወፊ ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኩሉ ንዝኽእል እግዚኣብሄር ኣቦ ጎይታናን መድሓኒናን ንኢየሱስ ክርስቶስ ደጊምና ንልምኖ ሙሉእ ለይቲ ሓልዩ
ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ዘይምስትውዓል ናብ ሓቀኛ ምስትውዓል ዘብፅሓና እናመስገና ምሉእ ለይቲ ብኩሉ ሰላምን ጥዕናን ሓልዩ ናብዚ መዓልቲ እዚ ዘሳገረና ኣምላኽና ነመስግኖ። ወኩሉ ትኽእል ጐይታ ንስኻ ምሉእ ለይቲ ሓሊኻና ኢኻ እሞ ሙሉእ መዓልቲ ብኩሉ ሰላምን ደሓንን ክውዕለና ኣብ ኩሉ እትኽእል ጐይታ ሕያዋይ መልኣካ መራሒ ኮነና ለኣኸልና ከም መጠን ዕቤት ትርሕራሕኻ መሓረና ከም መጠን በዚ ምሕረትካ እውን በደልና ደምስስ ካባና ንሓደ እኳ ካብ ጸጋኻ ውፅእን ፍሉይን ኣይትግበሮ ምእንቲ ኣብ ልዕለና ተጸውዐ ልዑል ስንካቢልካ ይቕረበለልና ኣይትጋደፈናን ኣብ ቅድመኻ ናብ ቅድሚ ክርስቶስ ወድኻ መጎስካ ዓድለና ንዓኻ ንወድኻ ንመንፈስ ቅዱስ ሕጅን ንወትሩን ንዘለኣለም ክብርን ምስጋናን ይኹን ኣሚን። ኣቦና ኣብ ሰማይ ትነብር ስምካ ይመስገን መንግስትኻ ትምጻእ ፍቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን መግቢ ዕለትና ሎሚ ሃበና ዝበደልና ካ ቕረበለልና ንሕና እውን ዝበደሉና ይቕረ ከም እንብል ኣብ ፈተና ይተእትወናን ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ሰላም ንዓኺ ኦማርያም ጸጋዝ መልኣኪ እግዚኣብሔር ምሳኺ እዩ ካብ ኣንስቲ ዝተባረከኺ ናይ ቅርስኺ ፍረይ ዮስካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምነልና ንዓናን ንሃጣን ንሕጅን ብጊዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ኸዓ ንወትሩ ንዘለዓለም ኣለም ኣሜን። ኦ እግዚኣብሔር መስጊንን ድኻን እዮም እሞ ስምዓኒ መልሲ እውን ሃበኒ ብኣኻ እየ ዝእመን እሞ ንህወተይ ካብ ሞት ሓልዋ ኣምላኸይ ኣባኻ እየ ዝውከል እሞ ንዓይ ንባርኻ ኣድሕነኒ ምሉእ መዓልቲ ናባኻ እዋ ኣለኹ እሞ ኣምላኸይ መሓረኒ እግዚኣብሔር ጸሎተይ ናባኻ ዕርግ ኣለኹ እሞ ንዓይ ንባርኻ ሓጉሰኒ ኦ እግዚኣብሔር ሕያዋይን ንቕረታ ድልውን ኢኻ ናባኻ ዘእውዩ ኩሎም ከዓ በዓል ዓብዪ ምሕረት ኢኻ ኽብርኩም ኣሕዋትን ኣሓትን እግዚኣብሔር ኣምላኽና ነዛ መዓልቲ እዚኣ ክንዲዝሃበና ሓቢርና ክንጽልን ኣምልኾና ስግደትናን ክንገልጸሉ ዕድል ዝሃበና ኣምላኽና እናመስገና በዛን እዚ ስዕባ ጸሎት ጌርና እምበኣር ናይ ምስጋና ጸሎትና ናይ መለኮታዊ ምሕረት ወይ መቕፀርያ ብምጥቃም ንእግዚኣብሔር ኣምላኽና ኩሉ ዝገበረልና ጸጋ ክነመስግን ጸሎት ሃይማኖት ሃዋርያት ደረስዎ ምን እግዚኣብሔር ኣቦ ኩሉ ዝኽእል ሰማይን ምድርን ዝፈጠረ ብጐይታ ናይ የሱስ ክርስቶስ ሓደ ወዱ ንሱ መንፈስ ቅዱስ ተጠንሰ ካብ ድንግል ማርያም ተወልደ ተሳቐየ ኣብ ትሕቲ ስልጣኑ ንጲላጦስ ፌንጤናዊ ተሰቕለ ሞተ ተቐብረ ናብ ሲኦል ወረደ ብሳልሳይ መዓልቱ ካብ ሞት ተንሰአ ናብ ሰማይ ዓረገ ኣብ የማን ኩሉ ዝኽእል እግዚኣብሔር ኣቦ ተቐመጠ ድሓር እውን ንዘለውን ንዝሞቱን ፍርድ ይመጽእ ኣምን ብመንፈስ ቅዱስ ብቅድስት ቤተክርስትያን ካቶሊካዊት ናይ ቅዱሳን ስታፌ ናይ ሓጢያት ስሬት ናይ ሙታን ትንሣኤ ናይ ዘለኣለም ህይወት ኣሜን። ኦ ዘለኣለሙ ኣቦ ምእንቲ ካሳ ሓጢያትናን ናይ መላእ ዓለምን ናይ ብዙሕ ዝፍቶ ወድኻ ጐይታ ናይ የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ ምእንቲ ስቓይ ዝመሎ ሕማማቱ ንዓናን ንመላእ ዓለምን መሓረና ምእንቲ ስቓይ ዝመሎ ሕማማቱ ንዓናን ንመላእ ዓለምን መሓረና
من صغاي زملو حماماتو نعانا نملح على من محارنا من صغاي زملو حماماتو نعانا نملح على من محارنا من صغاي زملو حماماتو نعانا نملح على من محارنا من صغاي زملو حماماتو نعانا نملح على من محارنا من صغاي زملو حماماتو نعانا نملح على من محارنا من صغاي زملو حماماتو نعانا نملح على من محارنا من صغاي زملو حماماتو نعانا نملح على من محارنا من صغاي زملو حماماتو نعانا نملح على من محارنا من صغاي زملو حماماتو نعانا نملح على من محارنا من صغاي زملو حماماتو نعانا نملح على من محارنا من صغاي زملو حماماتو نعانا نملح على من محارنا او زلالمو ابو منتي خاصة حطياتنا نملح على من ናይ ብዙሕ ዝፈቶ ወድኻ ጐይታ ናይ የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ዝኸበርኩም ኣሕዋትን ኣሓትን ኣብዘን ንዝስሕባ ጸሎትና እውን እግዚኣብሔር ኣምላኽና ንነፍሲ ወከፍና ብሓጢአትናን ብውድቀትናን ድኽምነትናን ይቕረይሉ እቲ ዘድልየና ጸጋታቱ ክዕድለና ናብኡ ብጸሎት ክንቀርብ ኦ ኣምላኽ ምእንቲ ዘለዓለማዊ ምሕረትካ ኢልካ የቕረበለለይ ምእንቲ ዓብዪ ርሕራሕኻ ኢልካ ኸዓ ኣበሳይ ደምስስ ካብ ኣበሳይ ኣጸቢቕካ ሕጸበኒ ካብ ሓጢአተይ እውን ኣጽርየኒ ኣነ ኣበሳይ እፈልጥ ኣለኹ ሓጢአተይ እውን ኩሉ ግዜ ኣብ ቅድመ እዩ። ምእንቲ ስቓይ ዝመሎ ሕማማቱ ንዓናን ንመላሕ ዓለ ምን መሓረና ምእንቲ ስቓይ ዝመሎ ሕማማቱ ንዓናን ንመላሕ ዓለ ምን መሓረና ምእንቲ ስቓይ ዝመሎ ሕማማቱ ንዓናን ንመላሕ ዓለ ምን መሓረና ምእንቲ ስቓይ ዝመሎ ሕማማቱ ንዓናን ንመላሕ ዓለ ምን መሓረና ምእንቲ ስቓይ ዝመሎ ሕማማቱ ንዓናን ንመላሕ ዓለ ምን መሓረና ምእንቲ ስቓይ ዝመሎ ሕማማቱ ንዓናን ንመላሕ ዓለ ምን መሓረና ምእንቲ ስቓይ ዝመሎ ሕማማቱ ንዓናን ንመላሕ ዓለ ምን መሓረና ምእንቲ ስቓይ ዝመሎ ሕማማቱ ንዓናን ንመላሕ ዓለ ምን መሓረና ምእንቲ ስቓይ ዝመሎ ሕማማቱ ንዓናን ንመላሕ ዓለ ምን መሓረና ምእንቲ ስቓይ ዝመሎ ሕማማቱ ንዓናን ንመላሕ ዓለ ምን መሓረና ምእንቲ ስቓይ ዝመሎ ሕማማቱ ንዓናን ንመላሕ ዓለ ምን መሓረና ኦ ዘለዓለሞ ኣቦ ምእንቲ ኻሓሳ ሓጢያትናን ናይ መላሕ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። እግዚኣብሔር ኣምላኽና ሕጂ እውን በዘን ዝስዕባ ጸሎትና ንዅሎም ብፍላይ መንእሰያትና ኣብ ዝተፈላለየ ስደት ጭንቅን ተስፋ ምቑራፅን ንዝርከቡ እግዚኣብሔር ኣምላኽና መንፈሱ ልኢኹ ብእምነት ብተስፋ ዝጓዓዝሉ ጸጋ ክህቦም ንመዓልታዊ ህይወቶም ክርስትያናዊ ህይወቶም ዝኽስክስሉ ኣብቲ ዝደለይዎ ቦታ ብናጽነትን ብፍትሕን ብሓቂ ብሰላምን ዝነብርሉ ቦታ ኽመርሖም እግዚኣብሔር ኣምላኽና እቲ ዘድሊ
ለዛ መዓልቲ እዚኣ ብኣማልድነት እኖና ቅዱስ ድንግል ማርያም ክበፅሓልናን ከፀናናዓልናን ናብኦም ምእንቶኦም ናብ እግዚኣብሄር ኣምላኽና ንፀሊ ንኩሎም ናብ እግዚኣብሄር ኣምላኽና ነማዕቅቦም ንንስኻይ ዝመልኦ ሕማማቱ ንዓናን ንመላ ዓለምን መሓረና። ምእንቲ ስቓይ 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 ዝመልኦ ሕማማቱ ንዓናን ንመላ ዓለምን መሓረና። ምእንስቓይ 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 ዝመልኦ ሕማማቱ ንዓናን ንመላ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። ኦ ዘለኣለሞ ኣቦ ምእንቲ ኻዕሳ ሓጢኣትናን ናይ መላ ዓለምን ናይ ብዙሕ ዝፍቶ ወድኻ ጐይታ ናይ የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ዝኸበርኩም ኣሕዋትን ኣሓትን ኣብዘን ዝስዕባ ጸሎትና እውን ንኹሎም እግዚኣብሔር ኣምላኽና ንኹሎም ብዝተፈላለየ ሕማም ንዝሳቐዩ ኣቦታትን ኣዴታትን ኣሕዋትን እግዚኣብሔር ኣምላኽ ምሕረቱ ክልእኸሎም ምሕረቱ መንፈሱ ልኢኹ እቲ ዘድሊ መፀናንዒ መንፈስ ቅዱስ ከፀናንዓልናን ዘድልዮም ፀጋታት ሓይሊ መንፈስ ቅዱስ ከውርደሎም እናሓሰብና ምእንቲ ኩሎም ሕሙማትና ናብ እግዚኣብሄር ኣምላኽና ነቕርቦም። እግዚኣብሄር ኣምላኽ ብሓቂ ፈዋሲ ኣምላኽ መሓሪ ኣምላኽ እሞ ምሕረቱ ክልኸሎም። ኦ ጐይታ መድሓይና የሱስ ክርስቶስ ጐይላ ኩሉን ገዛእ ኩሉን ዝኾንካ ኣብ ምሉእ ዓለም ንእትነግስ ኣምላኽና መሊስና ንዓኻ ንልምነካ ኣሎና። ሓይላይ ፈውሲ ሓላይ ነፍሲ ፈውሲ ስጋ ናፍሲኦ ልተውርድ መሊስካ እውን ካብኡ ተውፅእ ሕማም ነፍሲ ትሕዊ ምእንቲ ኩሎም ሕሙማት ንኩሉ ክትሕውን ክተተንስእን ምሉእ ስልጣን ንዘለካ እግዚኣብሄር ኣምላኽና ንልምነካ ኣሎና። ምእንቲ ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። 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 ኦ ዘለኣለማዊ ኣቦ ምእንቲ ኻዕሳ ሓጢኣትናን ናይ መላ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን
ملكوتن أرب القاع اللخوم زخوركم أحواتن أحاتن أبزن زي سعبا تسولوتوين أجزي أبيهير أملاخنا لنفس وقفنا زد لينا تسكتات أبك إدمو قريبنا كل منهم وأملاخ نسخة أملاخيخة أنجيه إدليكا اللخو أني ناتكات أمي اللوني كمتي درق نغطن مدر ما يتسمى أني نعخا حرر بلكا اللخو محرتك خاب هيوات يبلت إمو كمسقنك أيه بهيوات كساحب زلخو كمسقنك أيه هداوي نبخا العلي خطلية نفسي كم بسبحين هم قعين تتقب أنا خاب بمزمور إللتا كمسقنك أيه إن بلنا مزداويت كوينا نزمرنا نخلو تزقبر لنا تسكا إن مسقنا حجوان تزدلينا تسكتاتو محرتو كهبنا ناوو خنسلن كنلمنن من تسقعي زمالو حماماتو نعانان نملا علمن محرنا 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 او زل عالموي ابو من قدوس زيابيهر قدوس هيان قدوس يا زيت موت نعانان نملا علمن محرنا قدوس زيابيهر قدوس هيان قدوس يا زيت موت نعانان نملا علمن محرنا قدوس زيابيهر قدوس هيان قدوس يا زيت موت نعانان نملا علمن محرنا او غويتا محرنا او خرستوس محرنا او غويتا محرنا او خرستوس عنا او خرستوس امبلنا او سماياوي اب املاح محرنا او من حالي عالم ولد املاح محرنا او منفس قدوس املاح محرنا او قدس سلاسي حد املاح محرنا او خاو كرسي عابت فلفل منجي محرت املاح محرنا او زيت بصاح مسير محرت املاح محرنا او ناي ملكو زلحالي مقلتي محرت املاح محرنا او خام مسير سلاسي تفلفل منجي محرت املاح محرنا او بعمرو سبن ملعقتن زيت مرمر منجي محرت املاح محرنا او ناي كلو هيوتن تحواسن منجي محرت املاح محرنا او ناي كلو منكرات منجي محرت املاح محرنا او نملا فطرتات عالم تجبت محرت املاح ابخا نأمن او بسقوك عالم عالم زمتاخا محرت املاح ابخا نأمن او خاب رحوك وصلي لبي يسوز وحاسكا محرت املاح ابخا نأمن او من تانا بفلاكا نحات ياتنياتات أب لبي يسوع زتعا أركا محرت أملاخ أبخا نأمن أو نقدستي بتغرسيان زمسرتكا محرت أملاخ أبخا نأمن أو نمستيرت انكت سرعكا محرت أملاخ أبخا نأمن
ኦ ብጐይታና ኢየሱስ ጌርካ ተጽቐና ምሕረት ኣምላኽ ኣባኻ ንእምን ኣብ ኩሉ ህይወትና ተሰንየና ምሕረት ኣምላኽ ኣባኻ ንእምን ኦ ብፍላይ ኣብ ሰዓት ሞትና ተሓቕፈና ምሕረት ኣምላኽ ኣባኻ ንእምን ኦ ዘይትመውት ህይወት ትህበና ምሕረት ኣምላኽ ኣባኻ ንእምን ኦ ዘይትመውት ህይወት ኣብ ካብ ሓዊ ገሃን ነፍሳት እትስውረና ምሕረት ኣምላኽ ኣባኻ ንእምን ኦ ብመላእኽቲ ትድነ ብቅዱሳን ከዓ ዘይትጭበት ምሕረት ኣምላኽ ኣባኻ ንእምን ኦ ኣብ ኩለን መለኮታውያን ምስጢራት ትነብር ምንጪ ምሕረት ኣምላኽ ኣባኻ ንእምን ኣብ ኩሉ ውርደትና ተናግፈና ምንጪ ምሕረት ኣምላኽ ኣባኻ ንእምን ኦ ናይ ተሕጓስና ምንጪ ምሕረት ኣምላኽ ኣባኻ ንእምን ኦ ኻበይ ምንቲ ናብ ህላዌ ዝፀዋዕኻና ምሕረት ኣምላኽ ኣባኻ ንእምን ኦ ንዘሎን ንዝመፅእ ንትሽልም ምሕረት ኣምላኽ ኣባኻ ንእምን ኦ ንኹልና ናባኻ ዘስጠምካና ምሕረት ኣምላኽ ኣባኻ ንእምን ኦ ንኹሉ ተስፋ ዝቆረፀ ልቢ ተፀናንሕ ተፈታዊ ምሕረት ኣምላኽ ኣባኻ ንእምን ኦ መዕረፊ ኣልባብን ሰላም ድንቁፃትን ዝኾንካ ምሕረት ኣምላኽ ኣባኻ ንእምን ኦ ተስፋ ኣብ ዘይብሉ ተስፋ ትህብ ምሕረት ኣምላኽ ኣባኻ ንእምን ኦ ሓጢያት ዓለም እትድምስስ በጊዕ እግዚኣብሔር ይቕረ በለልና ኦ ሓጢያት ዓለም እትድምስስ በጊዕ እግዚኣብሔር ስምዓና ኦ ሓጢያት ዓለም እትድምስስ በጊዕ እግዚኣብሔር መሓረና ኦ ምሕረትካ ደረስ ዘይብሉ መዝገብ ርሕራሕኻ ዘይውዳእ ዘለኣለማዊ ኣምላኽ ኣብ ፅንኩር እዋናት ክንዲ ትብሓት ምስኣንን ተስፋ ምቑራፅን ብዓብዪ እምነት ኣብ ትሕቲ ፍቕርን ምሕረትን ዝኾነት ቅድስ ፍቓድካ መታን ክንሓድር ወላሕታ ሕያውነትካ ኣባና መለስ ምሕረትካ እውን ኣብዝሓልና ኢኻ ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። እግዚኣብሔር ኣምላኽና ዘብፃሕናዮ ጸሎት ተቐቢሉ ሕጂ እውን ንነፍሲ ወከፍና ዘድልየና ጸጋታት ክህበና ናፍቲ ናይ መዓልቲ ቓሉ ክንሓልፍ ትን ካብዚ ንቀፅልና እምበኣር ናብ ናይ መዓልቱ ቃል ኣምላክ ክንሓልፍ እግዚኣብሔር ኣምላኽና ብቓሉ ክበፅሓና ከምቲ መዝሙር ዳዊት ኣብ 42 ዝዝምሮ ይራብ ናብ ዓይኒ ማያት ከም እትናፍቕ ኣነ ኸዓ ኦ ኣምላኽ ንዓኻ እናፍቕ ኣለኹ ንዓኻ ንሕያው ኣምላኽ እናፍቕ ኣለኹ
ወኣምላኸይ ኣነ መጽየ ስመ ኣስኮን እየ ኣብ ቅድመኻ ዝሰግድ እናበልና ሎሚ እውን ብቓሉ ንነፍሲ ወከፍና ክበጽሓና ብቓሉ ተተንኪፍና ህይወትና እንቕይረሉ ቅኑዕ መንገዲ እንሕዘሉ ምስ ክርስቶስ ኣምላኽናን ኣሕዋትናን እነዕረቐሉ ኣብ እምነትና ጽኑዓት ኮይንና እንጓዓዘሉ እግዚኣብሔር ኣምላኽና ጸጋታቱ ክህበና ብቓል ኣምላኽ ናብኡ ክንቀርብ ካብ ወንጌል ማቴዎስ ምዕራፍ 9 ካብ 18 ስጋብ 26 እዚ ነገራት እዚ ክብሎ እንከሎ ሓደ መራሒ ቤት ጸሎት ኣይሁድ መጽአ ጓለይ ሕጂ ሞይታ እሞ ንዓ ኢትካ ንብረላ ክትሓው ድማ እያ እናበለ ሰገደሉ። ኢየሱስ ድማ ተንሲኡ ምስ ደቂ መዛሙርቱ ሰሓቦም። እነሆ ካብ 12 ዓመት ጀሚሩ ደም ዝፈሳ ዝነበረ ሓንቲ ሰበይቲ ብልባ ዘፈር ክዳኑ ጥራይ እንተተንኪፈ ክሓዊ እየ ትብል ስለ ዝነበረት ብድሕሪኡ መጺኣ ዘፈር ክዳኑ ተንከፈት። ኢየሱስ ከዓ ንግልጽ ኢሉ ረኣያ እሞ ኣጀኺ ዛጓለይ እምነትኪ ኣሕውያት ክበላ። እታ ሰበይቲ ድማ ካብታ ሰዓት እቲኣ ሓወየት። ኢየሱስ ኣብ ገዛ መራሒ ቤት ጸሎት ኣይሁድ ምስ በጽሐ ነተፋሒት መለኸትን ዋይ ዋይ ዝብሉ ህዝብን ረኣየ። እዛ ጓል ደቂሳ እያ ዘላ እምበር ኣይሞተትን እሞ ኣልጉሱ በሎም። ንሳቶም ድማ ሰሓቕዎም። እቶም ህዝቢ ምስ ወፁ ኣትዩ ኢዳ ሓዛም። እታ ጓል ከዓ ተንስአት ኣብ ኩሉ እታ ሃገር እውን ዝናኡ ተሰምዐ። ዝኸበርኩም ኣሕዋትን ኣሓትን እግዚኣብሔር ኣምላኽና ሎሚ እምበኣር በዚ ሰለስተ ምሳሌታት ተኣምራታት ናይ ሕውየት ዝገበሮ መድሓይና የሱስ ክርስቶስ ኣብ ልዕሊ እታ ጓል ኢየሩስን ደም ዝፈሳ ዝነበረ ሰበይትን እግዚኣብሔር ኣምላኽና በቲ ሓደ ወዱ ገይሩ ዝገበሮ ተኣምራት ክነስተንትን ብሓቂ ኣብ እግዚኣብሔር ዘለና እምነት ክነስተንትን እምነት ክነዕምቕ እግዚኣብሔር ክምሕርን ክፍውስን ከም ዝኽእል ሕጂ እውን ብሓቂ ኣብ ቅድሚኡ ቀሪብና ብእምነት ምስ እንቐርብን እንሰግድን እንልምኖን እዚ ተኣምራታት እዚ ኣባና ክፍፅም ከም ዝኽእል ክነስተንትን ይዕድመና። ጳውሎስ ናብ ሰብ ዕብራውያን ኣብ 11:1 ብዛዕባ እምነት ክፅሕፍ እንከሎ ከምዚ ይብል፣ እምነት ነቲ ብተስፋ እንጽበዮ ነገር ከም እንረኽቦ ዘረጋግጽ ነቲ ዘይረአ ነገር ከም ዘሎ ዘረድእ እዩ ይብል። ቤተ ክርስቲያን እቲ ብእግዚኣብሔር ብክርስቶስ ጎይታ ንዓለም ተገልጸ ዝብል ትምህርቲ ካብቲ ስብከቱ ጀሚርካ ብዙሕ ትምህርቲ ናይ እምነት ትምህርቲ መለኮት ተቐቢላ እያ። እቲ ቀዳማይ ትምህርቲ ወይ ሓቂ ክርስቶስ ጎይታ፣ ክርስቶስ መድሓኒ፣ ክርስቶስ መሓርን ፈዋስን ምዃኑ እዩ። ነዚ እንተተቐቢልና እምበኣር ሕጂ እውን እግዚኣብሔር ኣምላኽና ከም ጎይታናን ፈዋሲናን መሓሪናን ኣሚንና ኣብ ቅድሚኡ ብእምነት ክንቀርብ ይዕድመና። ስለዚ ወዲ ሰብ ንሕና ነፍሲ ወከፍና ብኣፉ ክርስቶስ ጎይታ ምዃኑ እንተመስከረ ካብ ምዉታት ከም ዝተንስአ እንተኣመነ ኣብ ምስጢረ ድሕነት ይሳተፍ ማለት እዩ። ብናይ ጎይታና መድሓይና የሱስ ክርስቶስ ኣምላኽነት ብዙሓት ኣይሁዳውያን እኳ እንተተዓንቀፉ መግለፂ እውን እንተሰኣኑ ኣብ ቀጻሊ ግና ረድኢት ትምህርቲ መለኮት ክርስቶሳውያን ወይ ክርስቲያን ካብ ግዜ ናብ ግዜ እንዳዓበየ መጽአ። እቲ ክርስቶስ ወዲ ኣምላኽ እዩ ዝብል ቃል ከዓ ዝያዳ መግለፂ ክወሃቦ ተረኽበ። እምነት እምበኣር ነቲ ዘይድህሰስ ዘርእን ቃል ህይወት ሓይሊ ኣምላኽ ምእማን እዩ።
ነዞም ሎሚ ካብ እግዚኣብሔር ኣምላኽ ምሕረት ዝተገብረሎም ፈውሲ ዝተገብረሎም ኣብዚ ናይ ሎሚ ቃል ኣምላኽ ንሰምዖም ዘለና ነቲ ክድህሰስን ክርአን ዘይከኣል ሓይሊ ኣምላኽ ኣሚኖም ስለ ዝቐረቡ እዮም። ንሕና እውን እዚ ሓይሊ እዚ ከም ዘለዎ ኣምላኽና ፈሊጥና ብእምነት ኣብ ቂድሙኡ ተንበርኪኽና ዘድልየና ክንልምኖ ፀገማትና ክንቕርበሉ እቲ ዘድልየና ምሕረት ክንሓቶም ከለና እግዚኣብሔር ኣምላኽና ይህበና። ስለዚ እምነት እምበኣር ከምቲ ኣቐዲምና ዘስተንተናዮ ነቲ ዘይድህሰስን ብዓይንና ዘይረአን ብኣእምሮና ክመፅሖ ዘይኽእል ሓይሊ ኣምላኽ ምእማን እዩ። ነቲ እግዚኣብሔር ብወዱ ዝተገልፀልና መልሲ ሂብካ ምኽኣል እዩ። ብተኣዝዞ ነቲ ብጎይታና የሱስ ክርስቶስ ዝተገልፀ ሓቂ ሂወት ምቕባል ማለት እዩ። ብሓፂሩ ህያብ ኣምላኽ ተቐቢልካ ምኽኣል ማለት እዩ። ስለዚ ሃዋርያት እንተረኣና ነቲ መድሓኒና የሱስ ክርስቶስ ካብ ድንግል ማርያም ብሓይሊ መንፈስ ቅዱስ ተወልደ ብዛዕባ እግዚኣብሔር እንክገልፀሎም ነቲ ቃላቱ ኣመንዎን ተቐበልዎን። ነቲ ብክርስቶስ ጎይታ ብዛዕባ እግዚኣብሔር ዝተዛረቦን ዝተገብረን ብምእማን ነቲ ኩሉ ዝረኣይዎን ዝሰምዕዎን ናባና ብቃልን ብፅሑፍን ከመሓላልፍዎ ክኢሎም ንሕና ከዓ ከም ዘለዎ ኣሚናን መስኪርናን ኣብ ምስጢረ ድሕነቱ ንሳተፍ። ፅድቂ ኣምላኽ ብእምነት እዩ ዝርከብ። እምነት ነቲ ብኣምላኽ ዝተዋህበካ ፀጋ ተቐቢልካ ምኽኣል እዩ። እምነት ወዲ ሰብ ነቲ ፀዋዕቲ ኣምላኽ እንህቦ መልሲ እዩ። ከም ማርያም እኒኹ ኣነ ባርያ እግዚኣብሔር ፍቓድካ ይኹን ኢልካ ምኽኣል ማለት እዩ። ናቲ ኣምላኽ ንሰብ ብነፃ ዝዓደሎ ዝደሊ ወይ ክዕድሎ ዝደሊ ህያባት ተቐቢልካ ወይ ክፉት ምዃን ማለት እዩ። ስለዚ እምበኣር ከምቲ ደጋጊምና ክንብሎ ዝፀናሕና ቀንዲ ትርጉም እምነት ኣብ ህይወትና ኣብ ህልውና እግዚኣብሔር ምንባርን ነቲ ብምስጢራውን ሕቡኡን ዝኾነ ህልውናኡ ኣብ ህይወት ቤተክርስትያን፣ ኣብ ህይወት እዚ ዓለም እዚ፣ ኣብ ህይወት ስድራ ቤታትናን ስራሕናን ከም ዝዝርጋሕን ከም ዝሰርፅን ምግባር እዩ። እምነት ነቲ እግዚኣብሔር ብኢየሱስ ወዱ ገይሩ ዝገለፀልና ትምህርቲ ፈቲኻ ምቕባሉን ፀኒዕካ ምሕላውን እዩ ዝገልፀልና። ንትምህርቲ ሃይማኖት፣ ንትምህርቲ ቤተክርስትያንና፣ ንትምህርቲ ሃዋርያትና ፀኒዕካ ምሕላውን ፈቲኻ ምቕባሉን ማለት ከዓ እግዚኣብሔር ኣቦና ስለ ዝኾነ ክጋግየና ከምዘይክእል ንምርዳእ እዩ። ስለዚ እምነት ናይ መንፈስካን ልብኻን ሓደ ተግባር ክኸውን ከሎ ብነፍስኻ ገይሩ ብርሃንን መንፈሳዊ ሙቐትን ዘመሓላልፈልካ ሓይሊ እዩ። እግዚኣብሔር ልዕሊ ኩሉ ኣእምሮን ደቂ ሰብ ከም ዝኾነ ኣይንዘንግዕ። እግዚኣብሔር ምን ነፍስና ክዋሃድ ብሓይሊ እምነት ጥራይ ኢና ብሓይሊ እምነት ጥራይ ስለ ዝኾነ ናብኡ ክንቀርብ እንተኽኢልና ብእምነት ጥራይ ኢና ክንቀርቦ እንኽእል። ስለዚ ንእግዚኣብሔር ክንፈልጥ ኢልና ኣብ እንፅዕረሉ ፃዕሪ ንህልውናኡ ክንክሕድ ኢልና ክትክሕድ ኢልካ እተጥፍኦ ፃዕሪ ከም ዝበዝሕ ወይ ከም ዝበዝሕ ኣይንዘንግዕ። ስለዚ እምበኣር ሎሚ ብዛዕባ እምነት ክነስተንትን ከለና እግዚኣብሔር ኣምላኽና እምነትና ክንሕድስ ይዕድመና። ዝኸበርኩም ኣሕዋትን ኣሓትን ናይ ሎሚ ቃል ኣምላኽ እምበኣር ነዚ ሓቂ እዚ ይምስክረልና። ከምቲ ኣብ ቃል ኣምላኽ ናይ ሎሚ ዝሰማዕናዮ ኣብቲ መጀመርያ ቁፅሪ 18 ሓደ መራሒ ቤት ጸሎት ኣይሁድ መፀ ጓለይ ሕጂ ሞይታ እሞ ንዓ ኢትካ ኣምብረላ ክትሓዊ ድማ እያ እናበለ ክሰግደሉ ተረኽበ። ስለዚ ዝመራሒ ጸሎት እዚ
يخلو منو طراي اي ترغبان ولي حجي مويتا مون عائد كامبرلا نعا احوي اللي بجي خاطره يقولون انت يدعى لما نقوم سودئه كتحود معايا يبل درو نتي سير ان بتسفى اغزيابير كرستوس كويتا كم زمحرو امينوز لزقربين كل سلس سجدلون سجداتو ملكت ناي املاخنتو ناي نكسنتو سلس غلصلو اغزيابير مدحين ناس كرستوس تنسيو مستكم مزامورتو سعبو يبلنا تا خلقيتي تأمراس قبر الله مرحي الناس كرستوس ون تا نعسر تغلط عمد دم سفسا زنبرا السبيتي بلبا زفر كدانو طراي انت تنكفي كحوية تبل سلزنبرت بدحرقو متسيها زفر كدانو تنكفت إذا سبيتي زيها تصفى أي نبران حميمة نيرة حق أيهداويان كم زي نسحتي يحسبوا نبرو نسخلو كنزبا نحكايم زودقت انت خوني حد اوكا كحويا زي كالي بدحر يسوس قريبا زفر كدانو تنكفت بو بو دما اتي مفساسا قرصي يسوس من يوز تنكفني بلي نساقنا رعرع النابلت مزيها سجدت اللو اتي سجدس دليو املاخ ترديا او كيد مؤو تنبركي خاصة قدت اللو عجي خزوك علي امنت كي ازي حويتكي بسلام كي دبلام امنت يحوي امنت نزع يقبر امنت بحكي ابرهان كمت ملالس يقبر سلزين احنا ون كاف كلو حمامنا كنحوي كنفوس بامنت ابقزي ابيهر املا كنقرب يدلي امنس زي بلو سباب تلماتي نبر برهاني يقولون كحوي خفوة سايكلن لومي نحنا خي انت عينات فوسي انت عينات حويت يدلينا لو نفسو كفنا سقاون منفساون حويت كم زدلينا امينا او كرستوس مقرب ازي حيوة زقعة كاب كرستوس انا نرخبو عجخو زقالي زودي امنتكي امنتكا زحويتكا زحويتك بسلام كي ديز بالقال حقوز قال مصننا عقاب كرستوس كنقرب كنقبل بقار نابو كنقرب يدلينا امنتنا يحوينا امنتنا يفوسنا امنتنا ينصحنا مس كرستوس املاخنا حبرت كم زهلونا يكبر ابسترا بيتنا مس كروابتنا نحواتنا بحقي بسلام كم ننبر يكبرنا مو نزي قال زي كنستنتن انكلنا لمون اغزيابيهر املاخنا ننفس وقفنا بمحرتو بفوسو بانت خعرقنا ابقن مو قريبنا صلاتنا تقبلو مانتي فرين خنفري اب صوحتنا امونات كنا خنقبل مبارك زي أبهير أملاخنا معالتنا خبارك بناين الصحة صلوتن بأعمال دناتنا نقدس نقل مريم ناي معالتو صلوت كنحاتو ناين الصحة صلوت وأملاخ نكاب كلو حيواي إخا أمو بوشت لبي فتوكا نحات إيات التالي إخا أمو لعيل خلو بحات إياتي حزن نابقى لحات إيات كخيي داي فتون كابناي حات إيهات مخنيات كرحيغ بتسهكاخات ونفقات قبر اللخوم أو مريم سلام نبلكي أخبرتنا نقلتلكي لمنانا نقربلكي منتي هنا أديقي إياك إما بوخي إنكاب هداني سيطان حليخي لنفساتنا أدحني نسدرا بيتنا بارخي نهايمانتنا أسوحي نمنافقان حتيتن يتاتن نهمن قد حق مرحي نهز بخرستيان حلوي ومريم عدينا نسخي كاب انباتات تلعلي نحنا كاب قودا قدين نتحد نسخي خبرتي نحنا حصراتكم زخنا ربك ساتينا نسخي نتحوت كنتنا ندخنتنا خيط امتكي نباخي خنقرب افقدلنا سلام نعخي ومريم
ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረክ እኺ ናይ ከርስኺ ፍረዮስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። ዝኸበርኩም ኣሕዋትን ሓትን እግዚኣብሔር ኣምላኽና ዘሕረግናዮ ጸሎት ተቐቢሉ ብሓቂ መዓልትና ክባርኸልናን ክቕድሰልናን ኣማልድነት ነና ቅድስት ድንግል ማርያም ከይፍለየና ብእግዚኣብሔር ኣምላኽ ኩልኹም ዝተባረኩም ኩኑ። ዝተባረኸን ዝተቐደሰን መዓልቲ ይግበረልና። እግዚኣብሔር ኣምላኽና ስለ ኩሉ ነገር ዝተመስገነ ይኹን ኣሜን። Attention.